سلام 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 دبس يا خاب سولو ميديا نحكي وما سولو ميديا فور تروس كلهم ساعتين تخاطلتين أبزل لهم السلام نعم خونكم نتمنى لو معلت ما بزعبا منفساوي أبو بزحت أجلتي بزحت باسترات بابا زلوم دادي زلوم منفساوي أبوي زلوم ألو قال باسترات دما زي منفساوي وديو زيا منفساوي غواليا زبلوم دمالو مصحف قدس بزعبا زي انتاي بلنا እግዚአብሔር መስገን ስለዚህ ናብቲ ናይሎ ማዓልቲ መደበይ ቅድመ ኸደይ ላይክ ኮመንት ሼር and subscribe ትገብሩ ብትሕትና ሓትት መጀመርያ አቦ እንታይ ማለት እዩ ዛ አባት ብልቃል ካብ አረማይክ ዝመፀ ኮይኑ ትርጉሙ ምንጪ ማለት እዩ source ويكا ساستينر حجي نعنا እግዚአብሔር مسكن منچنا እግዚአብሔር ፈጣሪና እግዚአብሔር ንጉስና እግዚአብሔር ሓብሓቢና እግዚአብሔር ካብ ክፉ ሓላዊና እግዚአብሔር ደላይ ጽቡቅና እግዚአብሔር مسكن ንኽንትንፍስ ዕድል ዘበና نخنبر عدل زبنا እግዚአብሔር ስለዚህ እግዚአብሔር አቦና እዩ ስለዝኾነና አቦ ወይ ድማ አባ ኢልና ንጽውዖ ማለት እዩ ንእግዚአብሔር ወኪሉ ድማ ኣብዚ ምድሪ ብስጋ ዝወለደና ስጋዊ ወላድ ድማ እግዚአብሔር መስገን አቦና እዩ ስለዚህ እቲ ፈጣሪና ሰማያዊ አቦና ዘለዓለማዊ አቦ ኣብ ምድሪ ድማ ንእግዚአብሔር ወኪሉ ብስጋ ዝወለደና እግዚአብሔር መስገን እሱ ድማ አቦ እዩ ስለዚህ እግዚአብሔር አቦ ነዛ ኣብ ምድሪ ዘሎ አቦ ከነኽብሮ አቦኻን ኣዴኻን ኣኽብር ብል ስለዚህ እግዚአብሔር መስገን ነዛ ኣብ ምድሪ ዘሎ አቦ ድማ ንዕኡ ወኪሉ ኣብ ምድሪ ሓላፍነት ዝወሰደ ሰብ ንዕኡ ድማ አቦ ንብሎ ስለዚህ እዞም ኣብዝናይ መንፈሳዊ ዓለም እቶም እዚ መንፈሳዊ ወደይ ዝብሉ ናይ ብሓቂ ከምቲ ሰማያዊ አቦ ከምኡ ዝሓልዩ እንተደኣ ኮይኖም ከምኡ ዝሕብሕቡ እንተደኣ ኮይኖም ከምኡ ካብ ሕማቕ ነገር ካብ ብላዒ ዘድሕኑ እንተደኣ ኮይኖም ካብ ተኽላ ዘድሕኑ እንተደኣ ኮይኖም ካብ ድቢ ካብ ሞት ካብ ጥፍኣት ዘድሕኑ እንተደኣ ኮይኖም ምክንያቱ እቲ ሰማያዊ አቦ እቲ ዘለዓለማዊ አቦ ንሓደ ወዱ ሂቡ ንሓደ ዘፍቅሮ ወዱ ንሓደ ወዱ ንኢየሱስ ክርስቶስ ሂቡ ንዓለም ካብ ሓጢኣት ዘድሓነ ኣምላኽ ስለዚህ እዞም መንፈሳውያን አቦታት እዞም ኣነ አቦ እየ ዝብሉ ከምኡ ዓይነት ኣተሓሳስባ ከምኡ ዓይነት መስዋዕትነት ዝኸፍሉ እንተደኣ ኮይኖም ዋጋ ዘኸፍሉልካ እንተደኣ ኮይኖም ናይ ብሓቂ መንፈሳዊ አቦታት እዮም እቲ ውሉድ ድማ አቦ ኢሉ ንዕኦም ክጽውዕ ኣይሓፍርን ምክንያቱ ናይ ብሓቂ አቦታት ስለዝኾኑ ናይ ብሓቂ ጓሶት ስለዝኾኑ ኣብ መጽሓፍ ቅዱስ ኣብ ቀዳማይ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 4 ካብ ጥቕሲ 15 ከምዚ ዝብል ኣሎ ብስም ኢየሱስ ከንብበዮ በክርስቶስ ኣእላፋት ማዕበይቲ እኳ እንተሃለውኹም ኣነ በክርስቶስ ኢየሱስ ብወንጌል ወሊደኩም እየ እሞ ብዙሓት ኣቦታትሲ የብልኩምን እዚ ዝፅሕፈልኩም ዘለኹ ከም ፍቑራት ደቀይ ገይረ ክምዕደኩም እየ እምበር ከሕፍረኩም ኢለ ኣይኮንኩን ስለዚ ሰዓብተይ ኩኑ ኢለ እምዕደኩም ኣለኹ እግዚአብሔር መስገን ብወንጌል ወሊድዎም ሕጂ ብዙሓት ማዕበይቲ ክህልኹም ይኽእሉ እዮም ሓደ ቦይ ደለና ኣብ ምድሪ ዝወለደና አቦ ብስጋ ሕጂ እቲ ብወንጌል ድወልደካ ድማ ንሱ እዩ ኣቦኻ ዘዕብዮኻ ግን ወይ ዘዕብዩና ብዙሓት ክኾኑ ይኽእሉ ስለዚ ጳውሎስ ደቀይ ክብል ከሎ ኣብ ክንዲ ደቁ ልክዕ ከምቲ እግዚአብሔር አቦ ነቲ ሓደ ወልዱ ንኢየሱስ ክርስቶስ
هيبو نعلم زرحنا باولوس دما من تدقو هيوتو يحلفو زهب أقلقال أملاخ كالاي مبزحتهم زوم أبوتات بهالو نايتي مؤمن عيني أكندنا بأملاخ نابرئسهم زت أمتير أم بالله مبارتي بلنا له كم من واحد زمنه انت هتكون قبأ أكايب لك الله ممهر كتكون نايمتاي ناي لايف ممهر ناي قالات كنزو لكم زلو نجيركم إيه أب تشرشنا نعاية رأيو بقى نبيش رأيو أنا كما هاتكم إيه الكعب مدرخ مسبخ نتاعي قبرني لكم أي فكرني نعاية رأي لكم كسب كلكم إذا نعاية رأي تبهال شقات أي لكم الله أبني حبشة تشرش سلمت أبتدق دللاي سلز قبر بقى باسترو ديو قلديو مؤمنو ديو دللاي سلز قبر أبتدق سلز فلط وطم مؤمن ها نعاية انتهي تكبروا أي ترأيني يخون بقى أنا كما هاتكم جاس كسب سلزلني أمس إبلكا ورد كاو يومان بزنتاي دلو مبزحتهم ناي حبشة أقلقلتي أتي وتوم أبا تقرسيان كالي أبدا قدما كالي سلدخونا أتم من دما سلدفلطهم دافيروم نعاي رأيو خبلو أي كلون يوم نحنا قنا أبا تقرسياننا نعانا وينعاي رأيو ندابلنا إنا نسبخ كومو زيبل أقلقالي كاب مدرخ كورد ألو ويبل أب قدامي قرنطوس معرف 11 أصحاده باولوس كزارب كله خمتي أنا نخرصوص زماسلو زلهو نسخاتكم دما نعاي مثال يلو بدفرت زارب إذن تاي مالتي اتناي باولوس لايف ستايل لك ناي كريستوس ينيرو نباولوس كترخلها نيسوس كريستوس تري سلازي باولوس دفيرو كمتا أنا نخرصوص زماسلو زلهو كمتا أنا لك نقويتها زمسل اسخاتكم دما نعاي مثالو حجي يسوس كريستوس جن اغزابير مسجن ززرف هايكونن زقبت هايكونن زقلقل بقى نسب باريا زقبر هايكونن اغزابير مسجن باولوس دمالك حومو تندا اندا سفي زنبر يقار يسوس كريستوس يقار هواريات يقار تي رسح زرسحه اكلات ناي اكلاتهم زحصب نغوس እግዚአብሔር መስገን أزي تحت حجي باولوس لك كم عينة لايف ستايل كم عينة هيوت يخيس لازنبر دافيرو كزارو كلون ريو حجي نايمانه حسب كنزي انت دعوهينو ناي بحقي لكعي أبزي جيجا يبلو بتخال اتا تأمتو نابانا رأيو تبلغن جيجا مخنياتو أقبر هاريات معرف سلسته بمولو انت دارينا بحلف دما كاب تقصي حدا سقاب 10 انت دارينا حدا كاب زولد جميرو اقارو زلمس سبأي كم زنبره علت دما نابت بيت مقدس امتيوم يقمطو خم زنبرو بيتروسن يوحانسن ابتي نغو نابو خاتو كبلو مسرأي وموتي لميسو زنبره مسلمنو برور وي ورقي انت لوم كهبو ገንዘብ ክህቦ ምስለመኖም ብሩር የብልና ወርቅ የብልናን ግን ብሽም ኢየሱስ ክርስቶስ ኢሎም ከም ተስኦን አብራኹ ድማ ከም ዝጸንዓ ደውሉ ከም ዝዘለለ ከም ተፈወሰ መጽሐፍ ቅዱስ ይነግረና እግዚአብሔር ይመስገን ስለዚህ ኣብ ጥቅስ 12 ከም ዝብል ጴጥሮስ ግና ምስራኤሎም ነቶም ህዝቢ መለሰሎም ከም ዝሉ አቱም ሰብ እስራኤል ምንታይ በዚህ ትግረሙ بجزء حيلنا ويس بتصدقنا نزي كخير كم زجبرنا يوس نمنتينا أنا تتأمتو اللهم سلازي السبزي زتفوسسي بنانا تصدقي بنانا حيلي كم زخونة جركم نمنتينا بانا تتأمتو نابتي تمالي سألكم مو يسوع كريستوس ناوت أمتو سلازي كنت أمت زجبأنا نابسب ديكونه ناب يسوع كريستوسي مخناتو باولوس ودخون سب دخون تصادق شوعاتك زي ودق شوعاتك زي تتصادق استباله إذا أقل قالي استباله شوعاتك زي ودق شوعاتك زي ودق جن እግዚአብሔር مسكن حدا أم مسكال تسأله كل جزء خنت موتو زقبا حدا እግዚአብሔር تراي يسوع كريستوس تراي قال كتأمت هاي جبوني حجي إذا بابا دادي أبوي دبهالو جن حدا نقرأ لهم نتي هزبي
በቃ መትሐዚ ሓደ ነገር ኣሎ መንፈሳዊ አቦ ብዝብል ፓፓ ብዝብል ዳዲ ብዝብል በቃ ንዕኦም አጸቢቁ ዝአምኖም ናብኦም ዝጥምት ናብ አምላኽ ደይኮነስ ልዕሊ አምላኽ ንዕኦም ዝርኢ ልዕሊ አምላኽ ንዕኦም ዝግዛእ ንሕና ንአምላኽ ክንግዛእ ባሮት አምላኽ ክንኮን እምበር ባሮት ሰባት ክንኮን ኣይኮና ተጸዊዕና ሕጂ ንዕኦም ባርያ ዝኸውን ንዕኦም ዝግዛእ ምክንያቱ ንሳቶም ዝበልዎ ብሙሉእ በቃ ልክዕ አምላኽ ከም ዝበልዎ ገይሩ ዝቕበል ሰብ ንዕኡ ወደይ ይብሉ እዚ መንፈሳዊ ወደይ ምክንያቱ ድበልዎ እዩ ካብ ቃል አምላኽ ንላዕሊ ንዕኦም ኣምን ካብ እግዚአብሔር ንላዕሊ ንዕኦም ኣምን ካብ መንፈስ ቅዱስ ንላዕሊ ንዕኦም ኣምን ካብ ኢየሱስ ክርስቶስ ንላዕሊ ንዕኦም ይኣምን ምክንያቱ ንኣብነት የማነ ኣብቲ ብዙሕ ስብከታቱ መጽሐፍ ቅዱስ ጌጋ ኣለዎ እዚ ጌጋ እዩ ሕጂ የማነ ካብቲ ዝበሎሲ ሸውዓተ ሄረሲ ወይ ከዓ ዓበይቲ ሰባት ክጠቕሰልካ ንመጽሐፍ ቅዱስ ስልጣን ከም ዘይብሉ ሓደ ኢሉሎ ቃል አምላኽ ከም ዘይኮነ ስልጣን ከም ዘይብሉ መጽሐፍ ቅዱስ አንቢብካ ለውጢ ከም ዘይ የለ ይምሂሩሎ ንመጽሐፍ ቅዱስ መኻብ መንፈስ አምላኽ ተመሪሖም ጽሐፍዎ ሐዋርያት ተጋግየም ኣለዉ ኢሉሎ ኣታ ታሽሙሪ ይኻድለኻም ፕላስ ንሐዋርያት ክእርን ፈቲኑሎ ነታ ናይ ማትያስ ቦታ ንምትካእ ዝገበራ ጴጥሮስ ተጋጊሉሎ ዝዓበይቲ እዩ ኣብቲ ናይ መንነት ክርስቶስ ድማ እንታይ ኢሉሎ ሓደ ተዛሪብሎ ቃል ስጋ ፈጢሩ በር ቃል ስጋ ኣይኮነን ኢሉ ሕጂ ኣብቲ መንነት ክርስቶስ ዓበይቲ ሄረስ ዝበሃል ይጠቕሰልካ ዘለኹ መንፈስ ሙታን ኢልካ ዘለኻ ጸኒሕኻ ሕጂ ጠቒስካ ኣለኻ መንፈስ ሙታን ናይ ኣጋንንቲ ሰብ ናብ ኣጋንንቲ ንኽውሕዝ ምሂሩሎ እንታይ ኢሉሎ ክርስቶስ ሕጂ ስጋ ከም ዘይብሉ መንፈስ ምዃኑ ትስብእቲ ናይ ሰብ ባህሪ ከም ዘይብሉ ከም ዝሓደ ምሂሩሎ መሪሱ ድማ ከምቲ ኣቦ ብምልኣት ዘሎ ኣባይ ድማ ኢየሱስ ኣሎ ብምባል ነፍሲ ማዕረ ስላሴ ጥራሕ እሱ ጥራሕ ኣቦ ብምልኣት ከም ዘሎ ማዕረ ስላሴ ምዃኑ ገልጽሎ ሕጂ ርአ እሞኻ ኣብ ወንጌላውያን ማሕበራት ዘሎ ብምሉኦም ከም ዘይደሓኑ ኣፎም መሊኡ ምሂሩሎ ኣቦታት ጠቐስዎ ሲ ፍርቅዮም ጠቒሶም ካን ክውግዞ ከለዉ ኣነሲ ዕልቢ ዘይብሉ ሄረስ ናይ የማነ ክነግረካ ይኽእል ማለት ሕጂ ፍጹም የማነ ንዓይ ዝደኸመ ሓዊ ዘይኮነሲ ኣናት የማን ኣብ ሞርሞን እንታይ ኢሉሎ ሞዳታ ተዛረባ መንፈስ ቅዱስ ነዚ ቃል ለውጥ እንተኢሉኒ ክልውጠ ካልእ መጽሓፍ ላይ ትፈልጥዋ ንዓ ከምፃ ኢሉሎ ማርሞን ዝገብርዎ ማለት ማርሞንስ ምሁር ሕጂ የማነ ፍጹም ሓንቲ ከማን ምህሮስ የብሉን ሓንቲ ከዛ ኣቤል ንሪኦ ዘለና ሕጂ ልምድታቱ ግን ንብሎ ዘለና ካብቲ ሄረስ ጠቐስናያስ ውሕድ ትምህርቲ እዩ ልምድታቶም የማነ ግን ኩሉ መጽሓፍ ቅዱስ ኮራፕት ዝገበረ መምህር ሓሳብ መምህር ዳ እምበር ሓውና ክኾነ ይክእል ፍላ ኣብ የማነሲ ቀጢፎም ስግምቲ ዝወሰዱ ኣቦታት ኩሉ ትምህርታቱ ጌጋይ ኣብዚ ኣነ ኮፍ ኣቢለ ኣለኹ ክምህሮ ኣዳልየ ኣለኹ እቶም ናቱ ደቂ የማነ ኣጸቢቖም ስለ ዝኣምኖ ንዕኡ ስለ ዝጥምቱ ካብ ንዕኡ ክጥምቱ ንኣምላኽ ክጥምቱ እናተገባኦም ግን የዒንቶም ናብኡ ስለ ዝተኸሉ እሱ ዝጋገ ይመስሎኒ ጳውሎስ መጽሐፍ ቅዱስ ከም ዝገይሩ ጽሒፉ እንዲዩ ኣቦና የማነ ከዓ ክጽሕፍ ይኽእል እዩ ኣቦና የማነ እኮ ኣብዚ ሕጂ ዘለው ልክዕ ከም በዓል ሙሴ ከም በዓል ኤልያስ ናይ ዘመን እዚ ኤልያስ ይኮ ኢሎም እዮም ዝዛረቡ ሕጂ ንሱ ድማ ነቶም ስጋብ ክንዲዚ ዝእመንሉ ናብኡ ዝጥምቱ ናብኡ ዝርዩ ንዕኦም ይሸይም ማለት እዩ ንዕኡ ሸይሙ ፓስተር ገብሮ ንዕኡ ሸይሙ አፖስትል ገብሮ ንዕኡ ሸይሙ ንዕኦም እንዳሸመ ኣብ ሃገር ኣብ ከተማ ቤተክርስቲያናት ይተክል ሕጂ እቲ ጽቡቕ ነገር ኣገልገልቲ ምሻብ እቲ ምክንያት መጽሐፍ ቅዱሳዊ እቲ ሓደ ግን ምእንቲ ገንዘብ ሕጂ ናይ ጳውሎስ ስታይል እቲ ናይ ጳውሎስ ላይፍ ስታይል ንክርስቶስ ስለዝመስል ምስተኸለ ካብኦም ዝወስዶ ዕሽር ገለመለ ይብሉ እንተወሰደኸ ካብ ሓንቲ ቤተክርስቲያን ወሲዱ ነቲ ሓንቲ ይምግብ በቃ ይህብ ንዕኡ ዝገዝኦ ካዲላክ ይብሉ ዝገዝኦ ዓቢ ገዛ ይብሉ ዝገብሮ ባድላታት ይብሉ ቴንዳ እንዳሰፈ እዩ ዝነብር ከም ዳገር ዝነብር እዚኦም ግን ከም ይኮነ
بتي زرخوه بزوح بتخرسيانات بمن بتوم نعوم زريو نعوم زتمتو أكيد نابويتها تمتو نعوم كم زتمتو جيروم نعوم دادي نعوم بابا نتخالق أماني زنق أشيشو نتخالق باستر زنق أشيشو واقع خمدي بلو بقى خمدي بلو زقبرو نعوم انداشمه يبقى حمالتي حجي ባህርያት ናይዞም ፓፓ ባህርያት ናይዞም ዳዲ ከምዚ ማለት ይሄንን ቤተክርስቲያን this ministry ፕሮፌት ሚራክልንም and prophet miracle በታማኝነትና በቅንነት በብዙ አገልግሏል ምናልባት ተጋጭቷችሁ የነበራችሁ ሰዎች በሙሉ ከ198 እና 99% የተጋጫችሁ በፕሮፌት ሚራክል ጉዳይ ነው ያንን አምናለሁ እያንዳንዱ መንፈሳዊ ልጅ every spiritual son ለመንፈሳዊ አባቱ ዲፌንድ የማድረግ ግዴታ አለበት ብያምናለሁ he's able to defend his spiritual father ፕሮፌት ኤንጀልን እጣላለሁ የሚል ሰው በሙሉ anybody that hates prophet angel ያ ሰው የኔ ብላክ ሊስት ውስጥ ነው ስሙ መዘግበው that person is in my blacklist መንፈሳዊ አባቴን ዲፌንድ ማድረግ የኔ ግዴታ ነው because I have to defend my spiritual father ሁለቴ እንኳን አላስብም በዛ ጉዳይ I don't even think እዚ ሚራክል ተካድማ ካብቶም ፓፓታት ካብቶም ዳዲ ካብቶም አቦይዝ ባህሉ ካብቶም መንፈሳዊ ቦይዝ ባህሉ حدي لكع ከም በዓል ጃፒ ከም በዓል ጆሹዋ ከም በዓል የማነ ከምቶም ካልኦት ብዙሓት መንፈሳዊ ቦይ እንዳበሉ አክንዲ አገልገልቲ ዝኾኑ በዓል ሚራክልሲ ልክዕ ከምቲ ኣብ መጽሓፍ ቅዱስ ልክዕ ከምቲ ጎይታናን መድሓኒናን ኢየሱስ ክርስቶስ አምላክ ክንሱ ልክዕ ከም ባርያ ትሕድ በለ ደጋግሞ ዘለኹ ናይ በሓቂ መጽሓፍ ቅዱስ ከምኡ ስለ ዝብል ንሳቶም ግን ይጎይተቱ ሕጂ ካብቶም ዝጎይተቱስ ሓደ እዩ ብዙሕ ቤተክርስትያናት ድማ ኣለዎ ኣብ ካናዳ ብዙሕ ቤተክርስትያናት ኣለዎ ኣብ ኣሜሪካ እውን ክህልዎ ክእል ኣይፈልጥኒ ግን ብዙሕ ኣብ ኢትዮጵያ ብዙሕ ምክንያቱ ድሕርዚኣ ኣስዒበ ከሪአኩም ሕጂ ብዙሕ ቤተክርስትያናት ኣለዎ ካብቶም ደቁ ሓደ እዚ ኤርትራዊ ሓውና አቤል ሰባህለ ኡበር ካብኦም ሓደ ሕጂ ብዛዕባ አቤል ክዛረብ ከሎ ንኸባቢ 5 ዓመት ከም ዝፈልጦ ኣብዚ 5 ዓመት ድማ ኩል ግዜ ክድውለሉ ከሎ ሰለስተ ነገር እዩ ዝዛረብ ወይ ድማ ሰለስተ ነገር ኩል ግዜ ሰለስተ ነገር ጥራይ እዩ ዝብል ኢሉ እሱ ድማ እንታይ ኢኻ ትደሊ እንታይ ከምፃልካ እንታይ ክሕግዘካ መዓልቲ ሰለስተ ግዜ 4 ግዜ ይድውለለይ ዝብለን እዚአኔን ካልእ ነገር ምንም ሰሚዕሉ ኣይፈልጥን ኢሉ ሕጂ ናተይን ናይ ኣምላኽን ኣገልጋሊ ዝኾነ እዩ ዝብል ሕጂ ንፓስተራትና ክንሕግዝ ንፓስተራትና ምስ ፓስተራትና ኮይና ምስቶም ካህናት ምስቶም ናይ ኣምላኽ ሰባት ኮይና ኢድን ጓንትን ኮይና ከነገልግል ፍቓድ ኣምላኽ ንሶም ድማ ክሽሙ ምክንያቱ መጽሓፍ ቅዱስ ከምኡ ስለ ዝብል ጳውሎስ ንጢሞቴዎስ ልክዕ ከምኡ ኢሎ ኪድ ነቶም ሕድሪ ክቕበሉ ዝኽእሉ ብቑዓት ኣገልገልቲ እንዳግበርካ እንዳሸምካ ሕጂ ክሽየሙ ግን በዓል ጳውሎስ ገንዘብ እንዳገፈፉ ካዲላክ ኣይኮኑ ትገዝኡ ነይሮም ገንዘብ እንዳገፈፉ በቃ ማካይን ገዛውቲ ይኮኑን ንርእሶም ሃብቲ ይኮኑን ዝድልቡ ነይሮም ገለ ነገር ዘይብሎም ቴንዳ እንዳሰፈ ጳውሎስ የገልግል ነይሩ ቴንዳ እንዳሰፈ በቃ ብዕዮ ኣእዳው እዩ ዝነብር ነይሩ ነቲ ዘገልግል ወይ ድማ ነቶም ምእመንሲ ኣያኽብደሎም ነይሩ እግዚአብሔር ይመስገን ምንም ዘኽብደሎም ነገር ኣይነብሮም እዚኦም ግን ኣኽብዲ እዮም እዚኦም ንርእሶም መንግስትዮም በቃ መንግስትዮም ኣክንዲ እቲ ምእመን ወይ ድማ ኣገልጋሊ ኣክንዲ ንኣምላኽ ጥምት ናብኦም ከም ዝጥምት ንዕኦም ልክዕ ከም ኣምላኽ ከም ዝሪኦም ብምግባር ቤተክርስትያናት ዝተኽሉ ድሓር ዋላ እንተተጋገዩ ልክዕ ከምዚ በቃ ኣፀቢቖም ስለ ዝፈርሖም ኣፀቢቖም ልክዕ ከምዚ ምሻሎ ዝዋቃዕ ኣቦ ልክዕ ከምኡ ስለ ዝፈርሕዎም ዋላ እንተተጋገዩ ትጋገለኻ ክብሎም ኣይክእሉን እዮም ካልኣይ ከዓ ብደሞዝ ስለ ዝኸፍሎም ንዕኦም ትዘድልዮም ስለ ዝቦም ኣብ ሓደ ሃገር ወይ ኣብ ሓደ ከተማ ፓስተራት ገብሮም ይሾሞም የብሎም ስለዚ
سقيلهم كجزؤهم مخنياتو موياي سرح ميراكل كزارب كله بزعبا أوبر أبزناي مقفانوي نكندا كخير كله زي زاربو إدما زقبرو program حج خزارب كله انتايبل ودي قابل أوبر أبزو قبائي maybe استبعثكم ويستقايمكم سبات كله يخليه حجيتي 98% وإدما 99% بسن كيو مخنياتو حدا منفساوي ولد نتي منفساوي أبو ديفند خبرلو اللو زين يقدني نعوز كما قلت له ما انتو مسبك بأس هاللو سبات كحميون ترى اليوم صغيرو خحمي يقولوا سبات بزعبو حماق ترى تزاريبهم بقى أسقام متشرشة دوك بلا لو كما قلت له من أزي منفساوي ولد حجي نتوم قالوا دمالك خمو عينت تزاز زوام دلو مخنياتو إلو أنا نعي منفساوي أبوي لني منفساوي أبوي أوبرت أنجل زبهالي حجي نعو زخون سب حماق نقر بزعبون تزاريبو دقيمة ونا حسولوني أبتناتي بلاك ليست إزأتو سلازي أبناي ميراكل بلاك ليست زأتو بزو حسابات هالو مالتي زخون سب زعباتي أوبرت أنجل انتدأ وزد آخر زي النبي هيكونن زي نايب حكي حساو نبي تدأيكا قلت إفو ميراكل أبتناتو بلاك ليست إيوز أتوكا سلازي حدا منفساوي ولد نتناتو منفساو أبوس ديفند خقبرالو أزي متحف قدساوي كونن مخنياتو زي قاقة سبيلن كقاقة خلو تقاقة لخيكا كتمنسو تراي بقى تحتنا بزلو كبري بزلو يخون أملاح تراي زي قاقة أملاح تراي زي قاقة أكزيابير تراي زي قاقة منفس قدسي زي قاقة يس كريستوس تراي زي قاقة مبرز نحنا أنا قاقة خلي ساخت قاقة خليها ميراكل قاقة خلي حجي نو زسي بقى خمن قد وصي خلها تملس كتب له قال أملاخاوي متحف قدساوي انت داهم الكلام قنتم كلهم تمناتو عشاكر ديفند تقولوا نو لعلي متحف قدس نعقو يا أمن لعلي أملاخ نعقو يا أمن سلازي سيد أناوي سلازي زون كلهم بعل بابا بعل دادي بعل قلة جبوهم مملئي انبر نأملاخ كغلغلي لهم دستسو ايكونو ازي ميراكل زارول زولو أوبرت أنجل بزعبا كوين إليزابيث بتسعان شدشان عامة قدمي مماتن سي حدا تنبيت تنبي تنبيت كم زيبل The queen. Very soon, I saw angels crying. They were looking at Buckingham like this. It's not now, but it's coming. It's around the corner. Told you I saw angels weeping over Buckingham Palace because something was about to change. The changing of the guards in the royal family. And the Spirit of the Lord told me something that the next few months are going to be very difficult. She won't go into next year. She won't see it. We are drawing closer to London Bridge. And to this day, I love Queen Elizabeth. Of course, it's not going to be long now. She won't go into next year. She won't see it. This is BBC News from London. Buckingham Palace has announced the death of Her Majesty Queen Elizabeth II. حج إذا تنبيت زي تنبيو تن زن كوين إليزابيث أب emergency داتا ملالة سخلا هي وتن أبتناي مترشة معناته she was 96 years old قال تسعان شدشتن عمت بقى لو ميصبق تلا مسين حميمن صباح دحر صباح أب emergency 19 نقصي إليزابيث نعد إنجليز أبتناي مترشة زمنني زي تنبيت زي تنبيو ناي لندن بريدج كفرس ريق الله أزل ما نعد إنجليز نقصي إليزابيث نزع عمد زياس هيسدرعني كموتا يندبل تنبيت همتي نزل ما مسموتا كم بك حد عاب تنبيت تغيرو تزريبلو حجي ميراكل نزي منفساوي أبوي زبلو زلو حجي نزا نامن ذات تنبيت زيا سغاوي تنبيتيا ناي حاسوت تنبيتي ما يريو دبنا ريو استنبيه تنبيتي من أوبرت أنجل
أنا ميراكل كيدا أو زدا he's not a prophet أزي prophet هيكونن أزي ناي حسوت prophet أنت الأيلة ميراكل أمتى أتوني أبناتو black list سلامتاي ناتو منفسه أبوه أكند زمعدو أكند زمالسو نعاي بك أب حدا أبتي black list كم تسألعي يرئني كتفا أنا دما يتعر مالتي الصوتي أوبرت أنجل دما منفسه أبولو ماني منفسه أبو كريس باستر كريس بال حجو كلهم حدا لايف ستايل زختلو دحر اتينا يبقى حكي مالت زحزناني بطعمي بقى مالت بطعم زحزناني كلهم ناتهم منفساوي ابو يوم كمسلو زصعرو سغاب شموم يم دقيرو حجنا زي ميراكلتي كتوم دقو غليوم شمابوم نا ميراكل يم قيروم كالاي بروفيت كالاي ميراكل غلز بال يرنير قيروم سغا كونديوم زغزولو ازي اوبرت انجل سباله دما ابزا فيديو زي رايومو Action. I don't just receive it because I'm a son of Pastor Chris. As I stood up there, when he dropped the mantle and it looked for me, and Pastor Chris said to me, anointed with oil, passed from generation to generation, and that which got to me also, Lord, I pass it now to your servant in the name of the Lord Jesus Christ. whatever I carry, I pass it on to you. Your problem is you thought that's the time I received it. I heard the voice of God right there on the floor. As I lay there, I heard the voice of God. You've been changed into another man. And when he said, what did God speak to you? He gave me the mic. I was trying to say the same words and God said, don't speak it. Because as a vessel, you are not yet ready for this mantle. It's still hanging. It is waiting for you to become a platform and a vessel that is ready. So I didn't utter it. I only uttered part of what God told me. Then later on, I called my father, Pastor Chris, and I said, what do I do with the mantle that fell on me? And he said, keep calling me. I said, what do you mean? Nobody calls Pastor Chris. Pastor Chris is scarce. He said, call me. Increase the times you call me. The more you call me, the more you look like me. And the more you start acting like me. And if you can act like me, whatever chose you will find the grooves and the entrances. I wish I could talk to somebody now. So that أبزا فيديو زي همزرا أخمو زي أوبرت أنجل استوالي دما كل نجارون منك مسيل دالي باستر كريس سلازي نايب حكي أوكي باستر كريس نخرجتوس تمثل انت رأخينو أوبرت أنجل نخرجتوس تمثل انت رأخينو إنه كله تي ناتهم لايف ستايل نخرجتوس تمثل انت رأخينو قدامي قرنتوس معرف عسرت حدا أصحابه أولس كم تأنا نخرجتوس تمثلكون صحاتكم دما أنا عين سلو سلازبل بقى أنا خريستوس مثل قالي نعون ترى مثله بتعمل صبغ إذا يمكن خريستوس هاي مسؤولين نخريستوس هاي مسؤولين كريستوسي نرسو زنبرلو جزاي نبرم زت للو أم أي نبرم كمتي يعواف سماي زت للو أم وخرو زنبرلو وده قدي تي ود سبدما زنبرلو بيت جلس يقولون يلو حجي حدا قالي جزاي هلو أبرها يكون زورا ماكينة يتهلو دكتور ما بك أطرح مخيد نو كم يكون لقل لكع هلو بعل باستر كريس ديو بعل أوبرت أنجل ديو بعل ميراكل ديو بعل إيمان ديو كلهم بتعمل فولي زخنة لايف ستايل بتعمل لكجيريس زخنة مالت كم متأن نرعلي متأنو زحلفة نابرا زنورو سباتي أب جزا نبرو تصبق نابرا لهم جنزب هلوهم حجز جنزب سريحهم نجدهم جلزم تعرفون لك عتي مبجسيو ده حر جنزب مسرحه بخ نقدو خليه نقدتات يحطون يرون نزي باستر كريس كندا جنزب على كاغليلهم سحتهم you know I don't know تزاريبهم دم قال حجي ناي جابان كالكوليتر جيراس كتفولت أزيت الجنزبي كم دلوا غيره زارب نيرو he was laughing بقى يسحق نيرو مغنياتو قال يوم 5 مليون ألو بلو قال يوم 100 مليون ألو بلو معات جنزب دلوهم أقلقلت يوم مخنيات انتاي أبوزح هجرات بتوم ناتوم لك خمسي هدف ناتو كادرات دلوه ساتهم كأناتهم كادرات ألوهم معهم كم أملاح كيرهم زريهم حاجة خابتي تقرمن ندس حقنن زي أبل أوبر استبهله
حنتي زربا تزاربا نيرا اب فيديو ابزوح فيديوهات تزرقح نيرا ساخا انتي تبليا انا قرسي كرسع يخلي مسح كرسع يخلي درار كرسع يخلي تنبيت جن بمنن تأمر كجاجا اي كيلن يدبل أنت حقي أبي الحوي سخاء قرسي ترسع مسح ترسع جن تي أزار واي حجي لك كوم دماز أوفرت أنجل دما لك عن عاسو زبلا يزي أبي الدقيمو مخنياتو نعوم بك لك نعوم يمكن مسؤول زتعرو ذا فيديو زي أرأيوه I can miss breakfast. I can't miss prophecy. There are 143 ways that I have not got to speak. I've mastered 142, except one. I can miss lunch. I can miss breakfast. I can't miss prophecy. There are yes. Slazi zom manfesawi boy, papa, daddy zulu, natom manfesawi abotatom. نعوم كمسليهم تسعر ليتن معلتن تسعرهم دخامهم نسي إذن بحقي خون دقباء متأماتنا نقويتا خنمثل إساتهم نقويتا المسلم تخوينهم تبو جن نقويتا زي مسل تغيكا جزيها تحلف كده كم كتسعر إذن بحقي حقياتي ودكاتي بزخونة أب موداتا أب حدار شدشته نوفمبر 6 بالمسلني إذن هيفن إمباسي ناي ميراكل بتخرسياناتي زبلو ميراكل تكالاتي زبلو حدا متنبهتا لو متنبهتا رأيو موزي باورا ويالك شلونيال هوي ببيتو تقصدو اجيك سفينة وعو عايزلك مش كمال ملكام يبقوش الرنيام انت يسوس كتقنيان ሻሎም ሻሎም ቅዱሳን ውድ የሄቨን ቲቪ ተመልካቾች እንዴት ናችሁ? እኔ የፕሮፌት ሚራክል ተካ መንፈሳዊ ልጅ ፓስተር ሚኮ ነኝ። ዛሬ በደብረ ዘይት እገኛለሁ። የምስራችን ይዤ ወደ እናንተ መጥቻለሁ። እግዚአብሔር ለመንፈሳዊ አባታችን ለፕሮፌት ሚራክል ተካ በሰጠው ምሪት መሰረት ህዳር 6 ለመጀመሪያ ጊዜ የተራራ ጸሎት ፕሮግራም አዘጋጅተናል። በዚህ የተራራ ጸሎት ፕሮግራም ላይ መንፈሳዊ አባታችን ፕሮፌት ሚራክል ተካ እግዚአብሔር መንፈስ ቅዱስ በውስጡ ባስቀመጠው ልዩ የሆነ ተልእኮ እዚህ ስፍራ ላይ አሁን መገኝበት ስፍራ ላይ ቀኑን ሙሉ የጸሎት ፕሮግራም ይኖረናል። በዚህ ቀኑን ሙሉ የጸሎት ፕሮግራም አማካኝነት መጨረሻ ጸልየን ከጨረስን በኋላ ለእያንዳንዱ ሰው በዚህ ፕሮግራም ለሚመጣ ሰው ሁሉ እጅ በመጫን ያገለግላል። እጅ ከመጫን ካገለገለ በኋላ ደግሞ ለየት የሚያደርገው ነገር በመጪው ጊዜያችን የሚጠቅሙንን መጎናጸፊያዎች እንዲሁም ደግሞ አኖይንቲንግ ኦይል ለሁሉ ሰው በነፃ ይታደላል። ስለዚህም እንታም ዝገብሩ ዘሎ ኣብ ደብረ ዘይቲ ትርከብ ቤተክርስቲያንና ሚራክል እዚ ፓስተር ዚ ንሱ መንፈሳዊ አቦይ ሚራክል ተካ ካብ እግዚአብሔር ሓደ ምግላጽ ተቀቢሉሎ ስድማ قدم حجي زي جبرو وما قدم حجي زي نبره أبغو خدنا خنصلينا زناي prayer mountain prayer قال ملزبلو تبي جوشوامكم ونيرو حجينا أبغو خدنا خنصلينا سلزي ميراكل تكا ويلماتي منفساوي أبوي ميراكل تكا زيتين دالخي زتصليلو مقونات أفيا بترحو زهبلو زتصليلو زيت دما بترحو زوهابلو جزي سلزخونه ኤርትራውያንን ኢትዮጵያውያንን ናብ ወክትመጡ ትዕደሙ ለኹም ብል ድሓር ኣብቲ ቪድዮ ድማ ጻዕዳ መጎናጸፊያ ከምዚ እስራኤላውያን ዝገብርዎ ቆቢዕ ነፀላ ዝመስል ነገር ገይሩ ናብ ጎቦ እንዳወፁ ቪድዮ ድሓር እንዳሰገዱ ኣብቲ በሪኽ ቦታ ወፅም ክሰግዱ ከለው ክጽልዩ ከለው ከሸብሽቡ ክዝምሩ ከለው ርኢና ሕጂ እቲ ናይ ብሓቂ ወንጌል ክነግረኩም ንእግዚአብሔር 30 ፒያኖ ዘለዎ ፓላሶ ደይብካስ ለጸለኻ ንእግዚአብሔር አይተቀርቦ አይተርሖ ጸሎትሲ ናብ ፒያኖታት ናብ ጎቦ ከድካ ስለጸለኻ ናብ ሽንጭሮ ከድካ ስለጸለኻ
دسمع صلوت يلن يوناس أبكبد عسى أبسيول بك أبسيول أبكبد عسى كوينو خمسلين እግዚአብሔር ከም ሰምዖን መጽሐፍ ቅዱስ መረና ስለዚ አብደለኻ ኹን እቲ ናይ በዓል ሙሴ ገለመለ ናይ ብሉይ ዘመን ሕጂ ብዛዕባቲ ኣብ በሪኽ ቦታ ክብል ከሎ እቲ መንፈሳዊ ኣብዚ ሕጂ ዘለና እቲ መንፈሳዊ ትርጉም ህይወትናሲ ሓፍ ክብል ከም ዝግብኦ ክብርኽ ልዕል ክብል ከም ዝግብኦ ንምዝራብ እምበር ሕጂ ገቦ ኸይድካ ስለትጸልኻ 30 ፒያኖ 40 ፒያኖ 50 ፒያኖ ዘለዎ ፓላሶታት ኣብኡ ኸይድካ ስለትጸልኻ እግዚአብሔር ይሰምዓካ ማለት ኣይኮነን ክትጽልኽ ገዛኻ ዕጾ እግዚአብሔር መስገን ብሕቡእ ጸሊ እግዚአብሔር ድማ ጋህዲ ክኸፍለካ ይዝብል መጽሐፍ ቅዱስ ላዕሊ ፓላሶ ኸይድካ ተጸልኻ ጌጋ ይብሉ ነቲ ህዝቢ በቃ ኣብ ላዕሊ ኮይኑ ስለትጸለይ ምኽንያቱ ከምኡ ይድፈቱ እቲ ህዝቢ ካብቲ ባህላዊ ልምምድ ኣብ ጎቦ ኸይድካ ምጽላይ ፍሉይ ዝመስሎ ኣብ በረኽቲ ኸይድካ ምዝማር ምሽብሻብ ፍሉይ ዝመስሎ ካብኡ ኣውፂኻዮ ካብኡ ዓይነት ሃይማኖት ኣውፂኻስ እንደገና ድማ ናብኡ ትመልሶም ኣለኻ ስለዚ እዚ ሓጢኣት እዩ ኣምልኾ እዩ ጣዖት እዩ ንኣምላኽ 30 ፒያኖ 50 ፒያኖ ዘለዎ ፓላሶ ኸይድካ ስለትጸልኻ ኣይተቐርቦ ኣይትርሕቆ ዳዊት መንጸፈይ ኣብ ሲኦል እንተጸፍኩ ንስኻ ኣብኡ ኣለኻ እዩ ስለዚ ገዛኻ ዓጢኻ እንተጸልኻ ነቲ ብሕቡእ ዘሎ ኣቦኻ እንተደለኻ ንሱ ድማ ብጋህዲ ክኸፍለካ እዩ ጸሎት ማለት ዋላ እንዳዘወርካ እንዳደቀስካ እንዳተሳእኻ ምስ እግዚአብሔር ንያስኹም እንዲሎ ብዛዕባ እቲ ቃልሲ ለይትን መዓልትን ኣስተንትን ክድቅስ ከለኻ ክትስእ ከለኻ ምስ ደቅኻ ተጻወት ብዛዕባ እቲ ቃል ኣምላኽ ኣብ ልዳት ቤትካ ጽሓፎ ኣብ መናድቕ ጽሓፎ ከም ኣምባር ኣብ ኢድካ እሰሮ ከም ክታብ ኣብ ክሳድካ ግበሮ ኦርቶዶክስ ኣሕዋትና ዝገብሮ ሕጂ ገመድ እሰር ወይ ፈትሊ እሰር ኣይኮነን ግን ከምኡ ግበሮ ነናይ ነቲ ቃል ኣምላኽ ስልማትካ ግበሮ ንየሱስ ክርስቶስ ከም ክዳን ተኸድኖ ነቲ ቃል ኣምላኽ እግዚአብሔር መስገን ነቲ ፈጣሪስ ከምኡ ግበሮ ለይትን መዓልትን እምበር ፈቆዶ ጎቦታት ስለዝኸድካ ፈቆዶ ስንጭሮታት ስለዝኸድካ ብኡ ትረኽቡ ኣምላኽ የለን እዚኦም ግን ነቲ ህዝቢ ምእንቲ ክመጽእ ከምዚ ንቆልዓ ካራሜላ ሂብካ ንሃመማ መዓር ዝኾነ ሽኮራዊ ነገር ጌርካ ትስሕቦ ነቲ ህዝቢ ምእንቲ ክመጽእ በቃ ሚራክል ተካ ዘይቲ እንዳለኸየ ክንደይ ግዜ ኢኻ ዘይቲ ተለኺኻ ክንደይ ግዜ ኢኻ ብዘይቲ ተለቕሊቕካ ግን ጥብ ዝብል ነገር የለን ክንደይ ግዜ ኢኻ ክትሳገር ኢኻ ተባሂልካ ተሳገርካይ ነገር የለን ክንደይ ግዜ ኢኻ ክትጥሕስ ኢኻ ተባሂልካ ዝጥሓስካይ ነገር የለን ክንደይ ናይ ፋይናንሻል ብሬክ ስሩ ክትገብር ኢኻ ተባሂልካ ምንም በቃ እንተ ደኣ ጽዒርካ እግዚአብሔር ክባርኸካ እዩ እንተ ሰሪሕኻ እግዚአብሔር ዕዮ ኣእዳውካ ክባርኽ እዩ ኣብ ባንክኻ እትወልካ ኣለኹ ዕዳኻ ክፈላለ ተባሂሉ ኣይ ናይ ዕዳ ተኸፊል ኢልካ ንገረኒ ስለዚ እዚ ብነፃ ዝበሃል ዘሎ ዘይቲ ኣብኡ ምስ ከድካ ንሚኒስትሪ ተባሂሉ ክትከፍሊ ኢኺ ስለምንታይ ኢኻ 10 ሰዓት ከምዚ ዓይነት ቪድዮታት ተምጽእ ስለ ደይ ትሰምዑ 10 ግዜ ስለትኸዱ እንዳተነገርኩም ስለትኸዱ ንስኻትኩም ድላይኩም ነቲ መጀመርያ ግዜ ሕጂ ሰምዓን ደሎ ግን ወይ ድማ ነቲ ከይዱ ዝኸሰረ 10 ሰዓት ነግሩና ኣለዉ ኢሎ ቁርብ ደው ኢሉ ምእንቲ ክሓስብ ኢለ ምክንያቱ ከምዚ ዓይነት ናይ ሓሶት ትንቢታት ናይ ሓሶት ፈውሲ ናይ ሓሶት ጥርመሳ ናይ ሓሶት ብሬክ ስሩ ደው ክብል ስለዝደሊ እቲ ናይ ብሓቂ ናይ ኣምላኽ ነገር ክግለጽ ስለዝደሊ በቃ ካብዚኦም ህደሙ መጽሓፍ ቅዱስ ከምኡ ይዝብል ካብቶም ህሩግ ኢሎም ዝኣቱ ካብዚኣቶም ረሓቕ ይብል ረሓቕ ኣብ ካልኣይ ጢሞቴዎስ ካብዚኦም ህደም ስለዚ ካብዚኦም ክትሃድሙ እቶም ደቂ ፓፓ ናይ ብሓቂ በዓል ኣቤል በዓልቶም ኩሎም ደቂ ሚራክል ደቂ ማነ ደቂ ጆሹዋ ደቂ ጃፒ ነዞም ኩሎም መንፈሳዊ ኣቦይ ኢልኩም ኣስቂልኩም ኣብ ሸንኮለል ደለኹም ድማ ንዓኻትኩም ናይ ብሓቂ ልባዊ ምኽሪ ኣለኒ ኣቦኹም ሓደ እዩ እግዚአብሔር ይመስገን ኣቦኹም ሰማይን ምድርን ዝፈጠረ ኣምላኽ ንሱ እዩ ኣቦኹም እቶም ወንጌል ዘበሰሩልኩም እቶም ዝመስከሩልኩም ድማ ናይ ብሓቂ ብወንጌል ወለድኳ ይብል ጳውሎስ ንጢሞቴዎስ ወይ ድማ ንዓና ነቶም ብወንጌል ዝወለዶም
كوميلو يزارب سلازي نتي بوانجيل زولدك أسو منفساوي أبو خاي إذا مالت جن قويتا خوينو ليت المعالتين كابت السرح خير جنزب كبز بزكا مالت هيكونن كوغويتا تلكا مالت هيكونن ولدكم أبوهم حديو بزحات مع بيت جن اللهم يلو باولس سلازي زولدك حديو زعبي خاجن بزحات أجلجلتي كهلو يخوليهم سلازي معهم كبري كنهب متحف قدس لزنا كان خبرهم يجبعنا جن كابت متحف قدس زنا كبري نلعلي سرحنا يقولوا كنزمت جن فقاد أملاخ يكونن سلازي بجاهاتكم انت تأمت ناس نعب أملاخ نتأمت نريئوسي بك أخول متأمتنا أدخلوا يعينتنا خلو نعب أملاخ نتكل أملاخ زمانكم كل يبارخ تبارخ